ኣርእስተይ ዝበልክዎ ናብ ፍጻመ ንሕለፍ ዝብል ኣርእስቲ ሒዘ ዘለኹ። ስብከት ኣይኮን ትምህርቲ እዩ፣ ግን ንሎሚ ከም መእተዊ ዝኸውን ግዜ ንውሕ ዝበለ ስለ ዝኾነ ማለት እዩ። ኢየሱስ ክርስቶስ ጎይታ እዩ። ሃሌሉያ። መበገሲ ዝኾነና ወይ ካብቲ ዝወሰድክዎ ሓሳብ ነቲ ኣርእስቲ ዝኾነና እንዳ ክንርኢ ክንብል እሞኒ ብድሕሪኡ ናብቲ ሓሳበይ ክዛረብ። ኢየሱስ ክርስቶስ ጎይታ እዩ። ከም ዝብል ዕብራውያን ምዕራፍ 6 1ን 2ን ብሓደ ኣለዋ። ዕብራውያን ምዕራፍ 6 ፍቕዲ 1ን 2ን ብሓደ ኣለዋ። ከምዚ ካብለና፣ ስለዚ ናይ ክርስቶስ መጀመርታ ነገሩ ሓዲግና ብንስሓ ካብ ምዉት ግብሪ ብእምነት ብኣምላኽ ብትእምርቲ ጥምቀት ብምንባር ኣእዳው ትንሳኤ ምዉታት ብናይ ዘለኣለም ፍርዲ እውን ከም ብሓድሽ መሰረት ኣይንሰርት እሞ ናብ ፍጻሜ ንሕለፍ ይብል ሃዋርያ ጳውሎስ። ኢየሱስ ክርስቶስ ጎይታ እዩ። ቅድሚ እዚ ምባሉ ሃዋርያ ጳውሎስ ሓደ ነገር ኣሚጡ ኣሎ። መጽሓፍ ቅዱስና እንድሕር ርኢናዮ ኣብ ገለገለ እቲ ኣከፋፍላ ናይቲ ምዕራፋት ኣብ ገለ ኣብ ዘይከውን እዩ ቆሪጾም እቲ ምዕራፋት የእትዮምሉ ዘለዉ እንድሕር ርኢናዮ ማለት እዩ። ቁሩብ ድንግርግር ብለካ ብምዕራፍ እንድሕር ከድካዮ እቲ ምዕራፍ ማለት ካልእ ሓሳብ ማለት ኣይኮነን እዩ። ግን እቲ ክዕረ ዝግብኦ ወይ ኣብቲ ግዜ ዘይስተውዓለሉ ክኸውን ይኽእል እዩ። ከምኡ ካብ ምዕራፍ 5 ፍቕዲ 11 እንድሕር ጀሚርና እዛ ዘንበብኳ ጥቕስን ብሓንሳብ እየን። ከምዚ ይብላ 11 እንድሕር ኣንቢብና ምዕራፍ 5 ዕብራውያን ምእንቲ ክተሓሓዘና እቲ ሓሳብ ኣነ ድሓር ክዛረብ መታን ከምዚ ይብል ቃል ኣምላኽ ኢየሱስ ክርስቶስ ጎይታ እዩ። ኣሜን። ምዕራፍ 5 11 ብዛዕባኡ ብዙሕ ነገር ክንብሎ ንብሎ ነይርናስ ንምስማዕ ድንዙዛት ስለ ዝኾንኩም ትርጉሙ ጭንቂ እዩ። ከም ምንዋሕ ዘበኑስ መምህራን ክትኮኑ እኳ ምተገባእኩም ነይሩ። እቲ ናይ መጀመርታ ትምህርቲ ቆልዑ ናይ ቃል ኣምላኽ ከም ብሓድሽ ክምህረኩም የድልየኩም ኣሎ እሞ ጸባ ደኣ እምበር ዕጹም ብልዒ ኣየድልየኩምን እዩ። ጸባ ዝቕለብ ዘበለ ኩሉ ቆልዓ እዩ እሞ ብናይ ጽድቂ ነገር ፍቱን ኣይኮነን። ዕጹም ብልዒ ግና ነቶም ጽቡቕን ክፉእን ንምፍላይ ምልማድ ንልቡናኦም ዘላምዱ ብጹሓት እዩ ይብሉ። መሽኻ ኣብ ምዕራፍ 6 ኻት ሓሳብ ይቐጽሎ ኣሎ ማለት እዩ። ስለዚ ኣብዚ ዝዛረብ ዘሎ እንታይ እዩ ዝብል ዘሎ ሃዋርያ ጳውሎስ፣ ጸሓፊ ናይ እዛ መልእኽቲ፣ ኣነ ሃዋርያ ጳውሎስ እየ ዝብሎ፣ ብዙሓት እውን ዝሰማምዑ ስለ ዝኾኑ እቶም ኣቦታት፣ ግን ናብ ዕብራውያን ዝብል ስለ ዘሎ፣ እዚ ጸሓፊ እዚ ዝጽሕፈሎም ዘሎ፣ ቅድሚ እዚ ጥቕስ 11 ዘሎ እንድሕር ርኢናዮ፣ ብዛዕባ ጎይታና የሱስ ክርስቶስ እዩ እናተዛረበ፣ መልከ ጻድቕ ናይ ጎይታና የሱስ ክርስቶስ ቅድስንኡን ምስ ኣሮን ዘሎ ዘመሳስሎም ኣብ ብሉይ ኪዳን ግን ዝበለጸ መልከ ጻድቕ ምዃኑ ጎይታ የሱስ ክርስቶስ እናተዛረበ፣ እቲ ኣብ መንጎ እዚ ሓሳብ ዘእትዎ ዘሎ፣ ኣብ መንጎ ኣቋሪጹ ነቲ ናይ ጎይታና የሱስ ክርስቶስ ወይ እቲ ዕብራውያን ብሓጺሩ ሰብ እስራኤል እዮም። እዚኣቶም ሰባት እዚኦም ብሉይ ኪዳን ጽቡቕ ገይሮም ዝፈልጡ፣ ዝተምሃሩ፣ ዝሰምዕዎን ዘንበብዎን ሰባት እዮም። ሕጂ ክምህሮም ከሎ ኣብዚ ዕብራውያን ኩሉ ካብ ሙሴ ጀሚሩ ንጎይታና የሱስ ክርስቶስ ምስ ሙሴ የወዳድሮ። እቶም ህዝቢ ካብ ግብጺ ከውጽኡ ከሎ ንዕኦም ከኣ ነዚ ኣብዚ ዘበን ዘለዉ ህዝቢ ከኣ የወዳድሮም። ብዙሕ ኣብነት እናምጽኣ ካብ ብሉይ ኪዳን እዩ ናብዚ ዘምጽእ። ስለዚ ንዕብራውያን ስለ ዝተጻሕፈ ዕብራውያን ከኣ ነቲ መጽሓፍ ወይ ሕጊ ዝፈልጡ ሰባት እዮም፣ ወይ ቃል ኣምላኽ ዝፈልጡ ሰባት ስለ ዝኾኑ እዩ ዘምጽኣሎም ዘሎ። ግን ዝሓሸ ኣሎ ኢሉ ጎይታና የሱስ ክርስቶስ ዝሓሸ እዩ ወይ ከኣ ዝበለጸ ይብሎ ኣብ ዕብራውያን። ስለዚ ኣብዚ እናበለ ክመጽእ ከሎ ብዛዕባ ናይ ጎይታና የሱስ ክርስቶስ ናይ ኣሮን ናይ መልከ ጻድቕን ነዊቲ ካህንን እናፈለየ ክመጽእ ከሎ ኣብዚ ግን ኣብ መንጎ ሓደ ሓሳብ ኣምጺኡ እዛ ፍቕዲ 11 ተዛሪቦም ሲ ኣይተረድኦምን ግዲ ኮይኑ ኣይበጽሕዎን ግዲ ኮይኑ በቃ እዚ ነገር እዚ ክምህረኩም ደጊመ የድልየኩም ኣሎ ኢልዎ። ወይ ከዓ ክተዕቁርዎ ስለ ዘይትኽእሉ ዘለኹም ሲ ዕጹም ነገር ሲ ክትምገቡስ ኣይትኽእሉ የለኹምን ኢልዎ። የዕጽሞም ነይሩ እቲ ትምህርቲ ዝምህሮም ዝነበረ። እቲ ብጽሕፈት ዝጸሓፈሎም ሲ እቲ ደብዳበ ምስ ኣንበብዎስ ከስተውዕልዎስ ይኽእሉ ኣይነበሩን እዮም። ደሓር ግን ናብ ድሕሪት ክመልሶም ደልዩ። ካብ ሓደ ከዓ ከጀምሮም ደልዩ። ግን ከዓ ኣብ ሓደ ነገር ከዓ ከንብሮም ከዓ ኣይደለየን። ሕጂ ኣብዚ ዝብለና ዘሎ ብዛዕባ ናይ ጎይታ የሱስ ክርስቶስ ምዕራፍ 6 እንታይ እዩ? ናይ ክርስቶስ መጀመርታ ነገሩ ሓዲግና እዩ ዝብለና ዘሎ። ዝሕደግ ነገር ኣይኮነን፣ ግን ከዓ ሓንሳብ ማይ ጥምቀት እንድሕር ወሲድናስ 10 ግዜ ማይ ጥምቀት ኣይንወስድን ኢና፣ ሓንሳብ ኢኻ ትወስዶ። ንሳቶም ግን ኣብዮም ክመላለሱ ዝደልዩ ዘለዉ፣ ኣብዮም ክነብሩ ዝደልዩ ዘለዉ። ሕጂ እዘን ኣብዚ ዘለዋ ተጻሒፈን ዘለዋ ኩለን መሰረታት እየን ናይ ክርስትና እየ ዝብለን ኣነ። ሓደ ቤት ክህነጽ ከሎ መሰረት ናይ ግድን ክግበሮ። ግን ኣብቲ መሰረት ክስረት ኣይነብርን እዩ እቲ ገዛ። ወይ እቲ ህንጻ ሓንሳብ ምስ ተሰረተ እዚ ኩሉ ግዜ መሰረት ክትነድቕ ኣይትነብርን ኢኻ። ሓደ ነገር ትገብር ኣለካ። መሰረት ኣብ ዝኾነ መሰረት ምስ ገበርካስ ብድሕሪኡ እቲ ዘድሊ ህንጻ ክትሃንጾ ኣለካ። እዚ ትምህርቲ እዚ ከዓ ዝብሎ ዘሎ እዚ ብእምነት ናይ ኣምላኽ ኢልዎ፣ ብትምህርቲ ጥምቀት ኢልዎ፣ ብምንባር ናይ ኤላው ይብሎ ዘሎ። እዚ መሰረት እዩ ናይ ክርስትና። ኣብ ክርስትና ዘሎ እዩ፣ ዝነብር እዩ ከዓ። መሰረት እዩ፣ ቀንዲ ነገር እዩ ኢልዎ ኣሎ። ጥምቀት ንዕቆ ኣይኮነን ንበዓል ጥምቀት፣ ንበዓል ኢድ ምንባር። እንታይ ደኣ ግን መሰረት ነገር እዩ። ኣብኡ ግን ክንነብር ኣይኮነን ዝደልየና። እንታይ ደኣ ኣብቶም መወዳእታ እንታይ ኢሉ? ናብ ፍጻመ ንሕለፍ ኢልዎ። ስለዚ ናብ ፍጻመ ክንሓልፍ እዩ ዝደልየና እግዚኣብሔር ኣምላኽ እምበር ቆልዑ ኮይንና ጸባ ጥራይ ክንምገብ ኩሉ ግዜ ኣይደልየና። ኢየሱስ ክርስቶስ ጎይታ እዩ። ታብሌተይ ኮኔክት ስለ ዘይኮነት ምስ ቴሌፎን፣ ቴሌፎን ምስ ጸሓፍኩ እንዲያ ብርሃን ጸኒሓ፣ ብኸምኡ እየ ደንጊርኩም ይቕሬታ። ግን ብቴሌፎን ክጥቀም እየ። ኢየሱስ ክርስቶስ ጎይታ እዩ። ከም ዝብለና ዕብራውያን፣ ይቕሬታ፣ ዘፍጥረት ምዕራፍ 21:8፣ 21:8 ሓንቲ ጥቕሲ ኣላ፣ ሓፂር ኣቢለ ከግብላ እየ። ከምዚ ትብለና፣ እቲ ቆልዓ ኸዓ ዓበየ፣ ጡብ እውን ሓደገ። እዚ ኸዓ ኣቦና ኣብርሃም ተዛረበ እዩ። ዘፍጥረት 21:8 እንድሕር ከይድና ርኢናዮ፣ ብዛዕባ ኢሳቅ ወዱ ክዛረብ ከሎ፣ ምስ ጎበዘ ጡብ ምስ ሓደገ ኢሳቅሲ ጽምብል ገይሩሉ ጎይታ፣ ኣቦና ኣብርሃም ማለት እዩ። ሕጂ እንታይ ዝብሎ ዘሎ? እቲ ቆልዓ ኸዓ ዓበየ፣ ጡብ እውን ሓደገ። እንታይ ዝብሎ? ናብ ሓደ መድረኽ ሰጊሩ ማለት እዩ። ናብ ሓደ ነገር ምስ ሰገረሲ፣ ኩላህና ንገብሮ ነገር እዩ። ውሉድናሲ፣ ውሉድ ምስ በሉስ፣ ምስሓቕ ጀሚሩ ንብል፣ ምዝራብ ጀሚሩ ንብል፣ ኮፍ ምባል ጀሚሩ ንብል፣ ክግልበጥ ጀሚሩ ንብል። ከምኡ እናበልና እናዓለልናሉ፣ እናተዛረብናሉ እዩ ዝኸይድ ቆልዓ፣ እናዓበየ፣ እናዓበየ። ግን ከምኡ ኣይነብርን እዩ። ከምኡ ክነብር ከዓ ኣይንደልየን ንሕና ከዓ። ኩሉ ግዜ ክዓቢ ክቕልወጥ ኢና ንብል። ሕጂ ኣብርሃም እንታይ ዝብሎ ኣሎ? ጡብ ሓደገ ኢሉ ዓበየ ከዓ ኢሉ። ስለዚ ካብቲ መጀመርያ ዝነበሮ ናብ ሓደ መድረኽ ክሰግር ከሎ ንሪኦ ኣለና፣ ናይ ኢሳቅ ማለት እዩ። እቲ ቆልዓ ከዓ ዓበየ፣ ጡብ እውን ሓደገ ኢሉ። ስለዚ ክዓቢ ምስ ጀመረ እቲ ጡብ ጸባ ዝኾነ ይሓድጎ ኣሎ። ንሕና ከዓ ክርስትና ሃዋርያ ጳውሎስ ከም ዝብሎ ነቲ ጸባ ዝኾነ ኩሉ ግዜ ኣብዚ ክስበኸልና ወይ ክበሃለልና ወይ ብኣገልገልትና ወይ ብመምሃራንና ኣጆኻ ክንበሃል ጥራይ ዘይኮነስ፣ ነቲ ዕጽም ዝበለኻ ብፈተና ክንሓልፍ ወይ ብመከራ ክረኽበና ከሎስ ክንጻወርን ክንክእሎን ክንክእል ኣለና፣ ወይ ከዓ ናብ ኣገልግሎት ክንኣቱ ክንክእል ኣለና። ኩሉ ግዜ ህፃናት ኮይና ክንእለ የብልናን እዩ ዝብለና ዘሎ። ህፃናት ኮይና ክንነብር ከዓ ኣይደለየናን እግዚኣብሔር ኣምላኽ። እንታይ ደኣ ክንዓብን ክንልወጥን ይደልየና ማለት እዩ። ኢየሱስ ክርስቶስ ጎይታ እዩ። ስለዚ እቲ ህፃን ክዓቢ ምስ ጀመረ ጡብ ክሓድግ ጀሚሩ። እቲ ህፃን ክዓቢ ምስ ጀመረ እንታይ ኢና ንኸውን? እናዓበና ከይኮና ሎሚ ኣብ ጭቃ ንፃወት ንሕና ኢና ኣይንፃወት ኢና። እንታይ ኮና ስለ ዝዓበና ካብቲ ጭቃ ንወፅእ። ደቅና ግን ኣብ ጭቃ ክፃወቱ ደስ ይብሎም፣ ኣብ ማይ ክፃወቱ ደስ ይብሎም። እናዓበዩ ከለዉ ግን ንዑ እናሓደግካዮ ኢኻ ትኸይድ። እናሓደግናዮ ክንከይድ ዝግባኣና ኣብ ክርስትና ኣሎ። ግን ከዓ ቀሊል ነገር ከዓ ኣይኮነን፣ ወይ ከዓ ዝነዓቕ ነገር ከዓ ኣይኮነን እዩ። ጥምቀት ማይ ሲ ዝነዓቕ ነገር ኣይኮነን እዩ። ስርዓት ኣምላኽ እዩ፣ ቅዱስ ፍቓድ ኣምላኽ እዩ። እግዚኣብሔር ኣምላኽ ዝሓደገልና እዩ። ንዕኡ ክንሓድጎ ከለና ሓንሳብ ጥምቀት ኣምላኽ ምስ ወሰድናስ ኩሉ ግዜ ከይድና ዓመት ዓመት ጥምቀት ኣምላኽ፣ ጥምቀት ማይ ኣይንወስድን። ንዕኡ ግን ሓዲግናዮ ናብቲ ዝተመደበልና ክንዓቢ ክንጉብዝን እዩ ዝደልየና እግዚኣብሔር ኣምላኽ። ኢየሱስ ክርስቶስ ጎይታ እዩ። ስለዚ ናብ ፍጻመ ክንሓልፍ ይግባና። ፍጻመ እኳ፣ ናይ ክርስትና ጉዕዞ ፍጻመ እንተዘይሃለዎ ወይ እዚ በፂሐዮ ክርስትና ንብሎ እንተዘይኮነ ግን ናብ ምልኣት እኹላት ሰብኣይ ወይ ከዓ ናብ ምልኣት ናብ ክርስቶስ ክንዓቢ ፍቓድ ኣምላኽ ወይ እግዚኣብሔር ኣምላኽ ይደልየና። ኣብ ኤፌሶን ከምኡ ኢልና ኣሎ ምሽቶ ኢየሱስ ክርስቶስ ጎይታ እዩ። ኤፌሶን 4:15 ከምዚ ኢሉና ኣሎ፣ ብፍቕሪ ንሓቂ እናሰዓብና ናብቲ ርእሲ ዝኾነ ክርስቶስ ንዕበ እዩ። ስለዚ እንገብሮ ነገር ኣሎ፣ ብፍቕሪ ንሓቂ ክንስዕብ ኣለና። ንዓ ክንስዕባ ክንጅምር ከለና ናብ ክርስቶስ እናዓበና ኢና ንኸይድ። ኤፌሶን 4:15 ብፍቕሪ ንሓቂ እናሰዓብና ናብ ርእሲ ዝኾነ ክርስቶስ ንዕበ። ክንዓቢ እዩ። ኣብቲ ቅድሚኡ ዘሎ ጽሑፍ እንድሕር፣ ፍቕድታት ኣንቢብናዮ፣ እግዚኣብሔር ኣምላኽ፣ ጎይታና የሱስ ክርስቶስ ምርኮ ማረኸ፣ ነታ ማሕበርካ ውህበት ሃበ ኢሉ፣ ገለ መምሃራን ክኸውን ሂቡ፣ ሃዋርያ ጀሚሩ፣ ነቢያት ኢሉ፣ መምሃራን ኢሉ፣ ጓሰት ኢሉ፣ ኩሎም ተጠቒሶም ማለት እዩ። እዚኦም ካሉ ናብ ምልኣት ክርስቶስ ከዕብዩና ከብጽሑና መታን እዩ እግዚኣብሔር ኣምላኽ እዚ ነገር እዚ ኣብታ ማሕበር ዝህባ ውህበት። ውህበት ይህባ ነታ ማሕበር። ነፍሲ ወከፍ ማሕበር ከኣ እዚ ነገር እዚ ኣለዋ ማለት እዩ። ኣብ ምግላጽን ኣብ ተኣሽሙን እኳ ተደይበጽሓና፣ ኣብኡ እኳ ተደይበጽሓና፣ ግን እግዚኣብሔር ኣምላኽ ንሓንቲ ማሕበር እዚ ውህበት እዚ ይህባ እዩ። ስለዚ ክንዓቢ ይደልየና። እቲ ንዓብየሉ መዐቀኒ ከኣ ኣለና። ናብ ክርስቶስ ኢና ክንዓቢ፣ ናብ ኣርኣያ ክርስቶስ ንልወጥ እዩ ከኣ ዝደልየና እግዚኣብሔር ኣምላኽ። ኩሉ ግዜ ቆልዑት ኮይንና፣ ንኣሽቱ ኮይንና፣ ወይ ብቁብጥራት እናተቐባጠርና ኣብ ቤት እዚ ኣምላኽ ክንመላለስ ኣይግባኣናን እዩ እዩ ዝብለና ዘሎ። ቀጺሉ 16 ከምዚ ኢሉ፣ ብዘሎ እቲ ስጋ ብደገፍ እቲ መለጋጊኡ እናተተሓዘን እናተኣሰረን ብመጠን እቲ ነንክፍሉ እተመደበሉ ግብሪ ብፍቕሪ ምእንቲ ክህነጽሲ ካብ ክርስቶስ እዩ ምዕባይ ዝርከብ ኣለና። እቲ ምዕባይ ከኣ ኣለዎ ኢሉ ሓደ ህፃን ክዓቢ እንድሕር ኮይኑ ካብ ወለዱ ክዓቢ መጀመርያ ክዓቢ ኣለዎ። ብፍላይ እቲ ንእሽተይ ህፃን እንድሕር ኮይኑ ካብ ኣዲኡ መጀመርያ ዘድልዮ መኣዛታት ጸባ ክወስድ ኣለዎ። ብድሕሪኡ ከኣ ካብኡ ምስ ወጸኻ ናብ መግቢ ምስ ኣተኻ መግቢ ከኣ እናዳለኻ ከኣ ክትዓቢ ኣለካ ማለት እዩ። ስለዚ እቲ ምዕባይሲ ኣብ ከርሰ ኣዲኡ ምጀመረ እኮ ክዓቢ ይጅምር፣ ካብኡ ትሒዙ እዩ ምዕባይ ይጅምር። እቲ ምዕባይ ኢሉና ኣሎ። እቲ ህፃን ኣብ ኣደ እንድሕር ክዓቢ ጀሚሩ፣ ኣብ ማህፀን እንድሕር ክዓቢ ክዓኩኽ ጀሚሩ፣ ብድሕሪኡ ከኣ ደገፍ ናይ ወለዱ እናተሓገዘ ከኣ ክዓቢ ማለት እዩ። ሕጂ ክንዓቢ እንድሕር ኮይና ከኣ ንሕና እንታይ ክርስቶስ የድልየና ኣሎ ማለት እዩ። ክንዓብስ መጀመርያ ንሕና ዕቤትና ምስ ክርስቶስ ክንጣበቕ ኣለና ወይ ምስ ክርስቶስ ክንህሉ ኣለና። ኣብ ክርስቶስ እዩ እቲ ምዕባይ ዝርከብ። እቲ ለውጢ ዝርከብ ካብ ክርስቶስ እዩ ዝብለና። ኢየሱስ ክርስቶስ ጎይታ እዩ። ስለዚ ብዛዕባኡ ብዙሕ ነገር እንብሎ ነይርናስ ኢሉ። ብዛዕባኡ ብዙሕ ነገር እንብሎ ነይርናስ ዝብሎ፣ ብዛዕባ ጌታና የሱስ ክርስቶስ ኣብ ላዕሊ ጸብጺብዎ ዘሎ፣ ኢልዎ ዘሎ፣ ኣብቲ ምዕራፋት ቅድሚ ዘሎ፣ ብዛዕባ ዕብራውያን ጽሒፉሎም ዘሎ እዩ ዝዛረብ ዘሎ። ብዛዕባ እዚ ነገር እዚ። ወይ ከኣ እዛ ጽሕፍቲ እዚኣ ብዛዕባ እቲ ትሕቲኡ ዘሎ ቅድሚ፣ ኣብ ምዕራፍ 6 ጽሒፍዎ ዘሎ ሓደን ክልተን ክኸውን ከኣ ይኽእል እዩ። ብዙሕ ነገር ዝብሎ ነይርዎ ሃዋርያ ጳውሎስ። ብዙሕ ብዙሕ ክዛረቦም ይኽእል ነይሩ፣ ወይ ጸሓፊ ዕብራውያን ብዙሕ ነገር ክብሎም ይኽእል ነይሩ እዞም ሰባት እዚኦም። ግን ከዕቕርዎ ኣይከኣሉን፣ ክዓብዩ ኣይከኣሉን። ኣብቲ መጀመርያ ዝነበረ ክርስትና ምስ ተቐበሉ ኣብኦም ደው ኢሎም። ናብ ሕጊ ግዲ ክምለሱ ጀሚሮም፣ ናብቲ ናይ ኣቦታቶም ዝነበረ፣ ናብቲ ዘዕበዮም ነገር ምምላስ ግዲ ጀሚሮም፣ እንታይ ክዓብዩ ኣይጀመሩን። ሕጂ እንታይ ኢልዎም? ብዛዕባ ብዙሕ ነገር ንብሎ ነይርናስ ንምስማዕ ድሉዛት ስለ ዝኾንኩም። ሕጂ ከይንዓቢ ዝኸልክለና ማለት እዩ፣ ምስማዕ ክንስእን ከለና እዩ ማለት እዩ። ኢልና ኣሎ፣ እምነት ካብ ምስማዕ ኢሎም፣ ምስማዕ ከኣ ብቃል ክርስቶስ እዩ ኢልና ኣሎ፣ ወይ ብቃል ኣምላኽ ኢልና ኣሎ። ስለዚ ሓደ ሰብ ክኣምን እንድሕር ኮይኑ መጀመርያ ክሰምዕ እዩ ዘለዎ። እምነትካ ካብ ምስማዕ ኢሎም፣ ከይሰምዑናስ ከመይ ጌርና ክንኣምን ንኽእል? መጀመርያ ኢና ሰሚዕና። ክርስቶስ መድሓኒ ምዃኑ እኮ መጀመርያ ሰሚዕና ኢና። ምስ ሰማዕና እንተ መስኪሮምልና ድዮም፣ እንተ ብኖርማል ዘረባ ድያ ሰሚዕና፣ ኩላህና ሰሚዕና ኢና መጺና፣ ምስ ሰማዕና ኢና ናብ እምነት መጺና። ስለዚ ንምስማዕ ድሁዛት ኮይኖም እዚኣቶም። ኣብዚኣ እታ ጸገምና ዘላ ምዕባይ ማለት እዩ። ሓደ ሰብ ምዕባይ ካባይ ጀሚርና ምዕባይ ክንስእን ከለና ክንሰምዕ ንኽእል የለናን ማለት እዩ። ነቲ ቃል ኣምላኽ ዝብሎ ክንሰምዖ ኣይከኣልናን ኣለና። ኣብ ዝሓለፈ ግዜ ምሂረ ነይረ ናይታ እቲ መንፈስ እንተ ማሕበር ዝብሎ ዘሎ ይስማዕ ወይ ይስማዕ ኢለ ነይረ። እንታይ እዩ ዝብል? ነዚ ቃል እዚ ዝሰምዕዎን ዘንብብዎን ኢሉ ዮሃንስ ክዘምር ከሎ፣ ራእይ ዮሃንስ ክጽሕፍ ከሎ፣ ዘስተውዕልዎን ካዩ። ስለዚ ንቃል ኣምላኽ ክንሰምዖ ክንጅምር ከለና ወይ ንምስማዕ ድዙዛት እናኾንና እንድሕር ክንከይድ ጀሚርና፣ ኣብኣ እታ ድንቂ ምዃን ትጅምር። እታ ብዘይ ምዕባይ ጠጠው ምባል፣ ጠጠው ክትብል ትጅምር ኣብኣ። ክንደይ ኢና ንሰምዕ ቃል ኣምላኽ ኣብዚ ሎሚ ግዜ ኣይንፈልጥን፣ ወይ ክንደይ ግዜ ኢና ነንብብ ቃል ኣምላኽ፣ ክንደይ ግዜ ኢና ንመርምሮ? እዚ ንምሃሮ ዘለና እውን ኣብ ገዛ ከይድና ክንደይ ግዜ ኢና ንሰምዖ ካብ ዩቱብ ኣይፈልጥን ኣነ፣ ግን ኣነ ብወገነይ ይሰምዕ እየ። ደጊመ ከይደ ኣብ ገዛ ዝተምሃርናዮ፣ ብዓይኖም ሓወይ ብፍረ ሓወይ ዝተምሃርናዮ ብፍላይ ይሰምዖ ደጊመ። ምኽንያቱ ኣብዚ ዝሓልፈካ ብዙሕ ኣሎ። ኣብ ገዛ ምስ ከድካ ቀስ ኢልካ ክትሰምዖ ከለኻ ግን ብዙሕ ከዓ ተስተውዕለሉ ኣሎ። ስለዚ ክንደይ ኢና ንሰምዕ? ንሰምዖ ዶ ኣለና? ኣብ ምስማዕ እዩ እቲ ድኻምና ትኾን ዘሎ። ናይ ኣመንቲ ናይ ሎሚ ግዜ እንታይ ንኾና? ንሰምዕ የለና። ኢየሱስ ክርስቶስ ጎይታ እዩ። ንምስማዕ ስለ ዝደንዘዝኩም እዩ። ትርጉሙ ኸኣ ጭንቂ እዩ። ክትሰምዖ እንድሕር ዘይከኣልካ ክትትርጉሞ እውን ይኸብደካ እዩ። ዝትርጉም ሰብ እውን ከድልየካ እዩ ማለት እዩ። ስለዚ መምሃራን ክህብ ከሎ፣ እንታ ማሕበር ወንጌላውያን ክህብ ከሎ፣ ኣገልገልቲ ክህብ ከሎ፣ ጓሶት ክህብ ከሎ፣ እንታይ ክህብ ዝገብር ዘሎ? ክትርጉምዎ። ንዝክሮ ኢና እቲ ስሉብ ኢትዮጵያዊ፣ ኣብ እስራኤል ኣብ ኢየሩሳሌም ክሰግድ ምስ መጸ ዘንብቦ ነበረ፣ መጽሓፍ ቅዱስ እዩ ዘንብብ ነይሩ። ግን ከኣ የስተውዕሎ ኣይነበረን እዩ። ግን እግዚኣብሔር ኣምላኽ ክረድኦ ስለ ዝደለየ ንፊልጶስ ኪድ ሕለፍ ኢልዎ። ኣርኪብዎ ኸኣ ይዛረብ እዩ። ብዛዕባ እንታይ ይዛረብ ዘሎ ኢልዎ። የንብቦ እኮ ኣሎ እዚ ሰብ እዚ። ብዛዕባ ገዛ ርእሱ ድዩ ዝዛረብ ዘሎ ወላ ብዛዕባ ካልእ ድዩ ዝዛረብ ዘሎ ምስ በሎ፣ ፊልጶስ ከኣ ክገልጸሉ ምስ ጀመረ ክርድኦ ጀሚሩ። ስለዚ ንኸይጥመቕ ደኣ እንታይ ይኽልክለኒ ክብል ጀሚሩ። ናብ እምነት ከምጽኦ ጀሚሩ። ግን የንብብ ዘሎ ሰብ እወ የንብብ ኣሎ። ዝገልጸሉ ሰብ ግን ኣይረኸበን። ዘስተውዕለሉ ሰብ ግን ኣይረኸበን። ክገልጸሉን ከረድኦን ዝኽእል ከኣ ኣይረኸበን። ስለዚ እግዚኣብሔር ኣምላኽ ከዕብየና እንድሕር ደልዩ፣ መጀመርያ ብምዕባይ ብክርስቶስ ኢሉና ኣሎ። ግን ከኣ ኣብ ትሕቲ ክርስቶስ ከኣ ኣቦታት ሂብና ኣሎ። መምሃራን ሂብና ኣሎ። ሓደ ሓደ ግዜ ንቃል ኣምላኽ ንሓዋውሶ ኢና። ከምዚ ይብለና ጎይታ ኢየሱስ ክርስቶስ ባዕሉ፣ ኣብ ምድርስ ንሓደ እኮ መምህር ኣይትበሉ፣ ወይ ከኣ ኣቦ እውን ኣይትበሉ ይብሎ። ኣቦኹምስ ኣብ ሰማይ ዘሎ፣ መምህርስ ኣብ ሰማይ ዘሎ ይብለና። እዚ ማለት ክርስቶስ እኳ እንተኾነ እቲ ዓብዪ መምህርና፣ ኣብ ምድሪ ግን ጸጋ ሂቡ ኣሎ እግዚኣብሔር ኣምላኽ። ጎይታና የሱስ ክርስቶስ ግን ነታ ማሕበር ምርኮ ማሪኹ ሂቡ ኣሎ። እቲ ዝሃቦ ምርኮ ከኣ ነታ ማሕበር ንኸገልግልዋን ንኸዕብዩናን፣ ንዓና ንኽኹስኩሱናን ንኸረድኡናን፣ ዘይንፈልጦ ከኣ ከፍልጡናን እዮም ኣብኡ ተዋሂቦምና ዘለዉ። ስለዚ ክብሪ ይግብኦም እዩ። ነቶም ንዓኹም ዘገልግሉ ኢሉ ሃዋርያ ጳውሎስ ኣሎ ንሰብ ተሰሎንቄ ክጽሕፈሎም ከሎ፣ ዓጸፋ ክብሪ ይግብኦም እዩ። ክብሪ ይግብኦም እዩ ኣሕዋተይ። ገሊጾም ኣብ ዘብጽሑና ክንፈልጥን ክንርዳእን ዘኽኣሉና ሰባት፣ ኣቦታት፣ ኣሕዋት፣ ጌታ ይባርኮም። ጌታ ይባርካ ፍረ ሓወይ። ብዙሕ ኢና ንመሃር። ስለ ዝተምሃርና ከኣ ደው ክንብል ኣብ ቤት ኣምላኽ ከኣ ክኢልና ኢና ማለት እዩ። ብዙሓት ኣብ ህይወተይ ብዙሕ ዝገበሩ ኣሕዋት ኣብዚ ተደይሃለዉ ግን ክሰምዕዎ ክኽእሉ እዮም። እግዚኣብሔር ኣምላኽ ክነመስግኖም ይግባእ፣ ብዙሕ ነገር ስለ ዝተገበረለይ ማለት እዩ። ካብቲ ትምህርቲ ድሕነት ጀሚሩ ክሳብ ትምህርቲ ዕቤት ዝተምሃርኩ ኣብቲ ቤት ንዓይ የዕብየኒ ስለ ዝኾነ ማለት እዩ። ኢየሱስ ክርስቶስ ጎይታ እዩ። ስለዚ ንትርጉሙ ኸኣ ጭንቂ ኢሉ፣ ከም ምንዋሕ ዘበኑስ መምህራን ክትኮኑ ምስ ተገብኣኩም። እዞም ሰባት እዚኦምሲ ብዙሕ እዋን ኣብ ቤት ኣምላኽ ገይሮም፣ ኣብ ቤት ኣምላኽ ይነብሩ እዮም፣ ይመላለሱ እዮም፣ የገልግሉ እዮም፣ ስርዓት ኣምላኽ ኩሉ እዮም ዝፍጽሙ። ግን ከኣ ዋላ ሓደ ከኣ የብሎም። ስለዚ ክትከዱ እሞ ብዙሕ ፍረ ኸኣ ክትፈርዩ፣ ኣቦ ኸኣ ብዝኡ ይሕጎስ ኢልና ኣሎ። ስለዚ ክንዓቢ እሞ ብዙሕ ፍረ ክንፈሪ ይደልየና ኣቦ፣ ኣቦ ኸኣ ብኡ ክሕጎስን ክኸብርን መታን ክንፈሪ ኸኣ ይደልየና እግዚኣብሔር ኣቦ፣ ክንዓቢ ኸኣ ይደልየና እግዚኣብሔር ኣቦ። ውሉድና ክዓቢ ከም ንደሊ እኳ ንሕና ከምኡ ኢልና ኣሎ። ክዛረብ ከሎ ጎይታና የሱስ ክርስቶስ፣ ንስኻትኩም እኮ ክፉኣት ክንስኹም ንውሉድኩም ጽቡቕ ነገር ክትህቡ፣ ካብ ሓሳብ እቲ ኣብ ሰማይ ዘሎ ኣቦኹም ደኣ ኢሉ፣ ስለቲ ንልምኖ፣ ስለቲ ንደልዮሲ ለምኑ ክብለና ከሎ ጎይታና የሱስ ክርስቶስ። ስለዚ ኣብ ውሉድና ከማን ጽቡቕ ነገር ክዓብዩ፣ ካብ ዓመት ናብ ዓመት ለውጢ ክገብሩ ንደልዮም፣ ተለዊጦም ክንሪኦም ንደልዮም። እኹላት ሰባት ኮይኖም ኣብ ዝብጻሕ በጺሖም ወሊዶም ክንሪኦም፣ ትምህርቶም ኣብ ዝብጻሕ በጺሖም ብሉጻት ኮይኖም ክንሪኦም ንደሊ ሲ፣ ከመይ ደኣ እግዚኣብሔር ኣምላኽ ንሕናኸ ዓቢና ዘይርእየና ንምንታይ ኣብ ቤቱ? ኣብ ቤቱ ተኺልና ዘሎ ሲ ክንዓቢ፣ ዝተተኽለ ነገር ሲ ይዓቢ እዩ። ገረብ እንድሕር ተኺልካዮ እንታይ እዩ? ይዓቢ። እንድሕር ተኸናኺንካዮ ብፍላይ ዝያዳ ኸኣ ጽቡቕ እዩ፣ ይዓቢ ማለት እዩ። ንሕና ኸኣ ኣብ ቤት ኣምላኽ ኣሚጥና ዘሎ እግዚኣብሔር ኣምላኽ ብመንፈሱ ኩሉ ግዜ ይምህረና፣ ብባሮቱ ኩሉ ግዜ ይምህረና፣ ብባሮቱ ኩሉ ግዜ ይሕግዘና ስለ ዘሎ ክንዓቢ ብግዲ እዩ። ስለዚ ኣቦ ካብኡ ይኸብር። እንድሕር ዓቢና ኢና ኸኣ ንፈሪ። ገረብ ከይዓበየ ኣብ ፍረ ኣይበጽሕን እዩ። ንሕና ምስ ዓበና ኢና ናብ ፍረ በጺሕና ዘለና። ስለዚ ደረጃታት ኣለዎ ናይ ዕቤት፣ ምስ ዓበኻ ኢኻ ኣብ ፍረ ትበጽሕ። ስለዚ እግዚኣብሔር ኣምላኽ ደልየና ክንዓቢ ይደልየና፣ ዓቢና ኸኣ ክንፈሪ ይደልየና፣ ፈሪና ኸኣ ኣቦ ኸኣ ብኣና ክኸብር። ኣብ ምፍራይና እዩ እግዚኣብሔር ኣቦ ዝኸብር። ኣብ ምዕባይና እዩ እግዚኣብሔር ኣቦ ዝኸብር። እንድሕር ዘይዓበና ኣብኡ ንመላለስ ኮይና ኣብ ሓደ ቤት፣ ኣብ ሓደ ናብራ፣ ንዓና ዋላ ክሳራ ኢና ንመላለስ ዘለና። ኢየሱስ ክርስቶስ ጎይታ እዩ። ከምቲ ምንዋሕ ዘመንስ መምሃራን ክትኮኑ ምስ ተገባእኩም ነይሩ። እቲ ናይ መጀመርታ ትምህርቲ ቁልዑ ናይ ቃል ኣምላኽ ከም ብሓድሽ ክምህረኩም የድልየኩም ኣሎ ኢሉ። ናይ መጀመርያ ትምህርቲ ቆልዑ ኢሉ፣ ናይ ቃል ኣምላኽ። ቀሊል እኮ ኣይኮነን፣ ንእሽተይ ነገር ኣይኮነን። እዚ ጽቡቕ እዩ። ብዛዕባ ድሕነት ክምህረካ ሰብ ደስ ይብለካ፣ ኩሉ ግዜ ክትምሃሮ። ምኽንያቱ መሰረት ናትካ ስለ ዝኾነ፣ እቲ መሰረትካ ሲ ኩሉ ግዜ ክድልድለልካ ትደሊ ኢኻ ክትምሃሮ። ግን ኣብኡ ክንነብር ከኣ ኣይደልየናን። ናብ ዕጽም ዝበለ ናብ ክንሰግር ይደልየና። ናብ ዕብይ ዝበለ ነገር ክንሰግር ይደልየና። ከምቲ ጎይታና የሱስ ክርስቶስ ዝበሎም ንሃዋርያ፣ ነቲ ባሕሪ ክሰግሩስ እንታይ ኢልዎም? ግዲ ኢልዎም። ብጃልባ ጌርኩም ኪዱ ስገሩ ግዲ ኢልዎም። እንታይ ማለት እዩ እዚ ግዲ? እሳቶም ጽቡቕ ገይሮም ይፈልጡ እዮም። ብፍላይ በዓል ጴጥሮስ፣ በዓል ዮሃንስ ናይ ባሕሪ ነገር ኣዝዮም ዝፈልጡ ሰባት እዮም። ኣንፈት ናይቲ ባሕሪ ይርእይዎ ኣለዉ። ከም ናይ ሎሚ ካብ መርከብ፣ ናይ ሎሚ ጃልባ ከዓ ሞተር ኣይነበረን። ብጋንጽላን ዝኸዳ ነጸላ ትዝርጋሓለን ንፋስ ኣንፈት እንድሕር ናብዚ ኮይኑ ንምዕራብ ኮይኑ ንምዕራብ ዝወስደካ ናብ ደይ ትደልዮ። ስለዚ ንፋስ ናበይ ነፍስ ኣሎ ተዓዚብካ ክትኸይድ። ጎይታና የሱስ ክርስቶስ ግን ምስ ከዱስ ኣንጻር ኮይኑ እቲ ንፋስ ጥራይ ኣንጻር ዘይኮነስ ከጥሕሎም ከማን ደልዩ። ግን ጎይታና የሱስ ክርስቶስ እንታይ ይብሎም? ግዲ ይበሎም እዩ ዝብለና። ስለዚ ክንዓቢ እግዚኣብሔር ኣምላኽ ከማን ግዲ እዩ ዝብለና። ክንዓቢ ይደልየና እዩ። ምስ ዓበና ኢና ዕጹም ነገር ክንበልዕ ንደሊ። ብዕጹም ነገር ብመከራ ዋላ ሓሊፍናስ ሓደ ነገር ደይ ንኸውን። ኣምላኽ ከኣ ልዕሊ ዓቕምና ይፍትነና ይብሎ ኣሎ። ሰብ ልዕሊ ዓቕሙ ኣይፍትንን እግዚኣብሔር። ናተይ ናትኩም ፈተና በበይኑ ክኸውን ይኽእል እዩ። ንዓይ ዓቕመይ ክፍትነኒ ዝኽእል እግዚኣብሔር፣ ንሓፍተይ እውን ዓቕማ እዩ ክፍትና ዝኽእል ማለት እዩ። ነንስእከብና ዋላ እምነትናስ ዓቕምና እያ። ያይሮስ ንዝክሮ ኢና። ጓል ሓሚማ ጎይታና የሱስ ክርስቶስ ንቤተይ ምጻእ ክትፍውሳ ንጓለይ ኢልዎ። እቲ በዓል፣ እቲ ወታደር ሓለቓ 100 ግን እንታይ ኢልዎ? ኣብኡ ከለኻ ቃል ተዛረብ ኢልዎ። እምነቶም በበይኖም እዮም። ነንሃና እምነትካ በበይኑ ክኸውን ይኽእል እዩ። ዋላ ጎይታና ክብል ከሎ እቶም መኽሊት ዝሃቦም እኮ በበይኑ ይህቦም። በዓል ሓሙሽተ፣ በዓል ክልተ፣ በዓል ሓደ። ዓቕሞም ሃቦም እዩ ዝብለና። ስለዚ ዓቕመይን ዓቕምኻ፣ ዓቕሚ ናይ ፍረን በበይኑ ክኸውን ይኽእል። ዓቕመይ ዓቕሚ ናይ ምስ ሓፍተይ እውን በበይኑ ክኸውን ይኽእል እዩ። እምነተይን እምነት ናይ ምስ ሓፍተይ በበይኑ ይኸውን። ኣነ ወሉደይ ሓሚሞም ሕክምና ከይዶም ክፍወሱ ኢለ ይኣምን ይኸውን እየ። ሓወይ ግን ጸልዩ ካብ ክፍወሰሉ ይኽእል ኣብ ገዛ። እምነትናስ በበይኑ እዩ። ስለምንታይ ከምዚ ኮይኑ ክንብል ኣይንኽእልን። ግን በዚ ነገር እዚ ክንዓቢ ግን ይደልየና እግዚኣብሔር ኣምላኽ ማለት እዩ። ዋላ ብእምነትና ክንዓቢ ይደልየና። ኣብኡ እምነትና ክንገብር ይደልየና። ስለዚ ጎይታ የሱስ ክርስቶስ ክእዝዞም ከሎ ይርእይዎ ኣለዉ፣ ንሳቶም ኣንፈት ናይቲ ንፋስ ይርእይዎ ኣለዉ፣ እንታይ ከም ዘጋጠመ ይርእይዎ ኣለዉ። ግን ግዲ ስለ ዝበሎም ጥራይ እዮም ከይዶም። ዝረኸብዎ ከዓ ብዙሕ መከራ ሓሊፎም ማለት እዩ። ግን እቲ ጎይታ ኩሉ ስለ ምስኦም ዝነበረ ስለ ዘርከቦም ካብቲ መከራ ከውፅኦም ከሎ እንታ ባሕሪ ህድእ ኢሉ ክግስፃም ከሎ ንርኢ ማለት እዩ። ኢየሱስ ክርስቶስ ጎይታ እዩ። ቀፂሉ 13 እንታይ 12 ክወዳ እሞ ከም ምንዋሕ ዘበኑስ መምህራን ክትኮኑ ምስ ተገባእኩም ነይሩ። እቲ ናይ መጀመርታ ትምህርቲ ቆልዑ ናይ ቃል ኣምላኽ ከም ብሓድሽ ክምህርኩም የድልየኩም ኣሎ። እሞ ጸባ ደኣ እምበር ዕጹም ብልዒ ኣየድልየኩም እዩ ኢሉ። 13 ጸባ ዝቕለብ ዘበለ ኩሉ ቆልዓ እዩ። እሞ ብናይ ጽድቂ ነገር ፍቱን ኣይኮነን። ስለዚ እዚኣ ብናይ ጽድቂ ነገር ፍቱን ኣይኮነን። ኣብዚ ኢና ንፈላለ ማለት እዩ። እንድሕር ዘይዓበናን ዝዓበየ ሰብን ኣብዚ ዝፈላለ። ንእሽተይ መከራ ንዓይ ክተብከኒ ትኽእል እያ። እንድሕር ኣብ ምዕባይ ዘይመሳኽቡ፣ እንድሕር እቲ እምነት ንዓበየ ዘይነገር፣ እንድሕር ናይ ጽድቂ ነገር፣ ናይ ቅድስና ነገር እንድሕር ዘይብለይ ኮይኑ ንእሽተይ ነገር ክፍተን ይኽእል እየ። ክበክኻ ይኽእል እየ፣ ክወድቕካ ይኽእል እየ። ጽድቂ እናገበርካ ከለኻ መከራ መጸካ ከሎሲ ገለናስ ኣምላኽሲ እንታይ ኢላ ገለና ንማር ኣለና። ንወላ ሓደ ይገብረካ እኮ እቲ መከራ እንድሕር ዓቢኻ፣ እንድሕር ኣብቲ ነገር እዚ ሱር ሰዲድካ ወላ ሓደ ነገር ኣይገብረካን እዩ። እንድሕር ዘይዓበኻ ግን ይቕሬታ፣ ብሕመቕካ ወይ ብሓጢኣትካ ዝመጸካ ጥራይ ትመስለካ። ኣብ ጽድቂ ዋላ ከለኻ እናተረዳእካ ከሎ ዝገበርካዮ ነገርስ እንታይ ደኣ ገይረ ኾን እየ ኢኻ ትብል። እዚ ብናይ ጽድቂ ነገር ፍቱን ኣይኮነን ይብለና። ብናይ ጽድቂ ነገር ካብ ፍቱናት ክንከውን መታን ክንዓቢ ኣለና ማለት እዩ። ኣብርሃም ብናይ ጽድቂ ነገር ክፍተን ከሎ ንወድኻ ሰዋለይ ክብሎ ከሎ ሕራይ ኢሉ ከይዱ ተኣዚዙ ክስው ጀሚሩ። ስጋብ እቲ ዝግባእ ከዓ ከይዱ ንወዱ ከዓ ሰዊኡ ማለት እዩ። ስለዚ ብናይ ጽድቂ ነገር ዝተፈተነ እዩ ኣብርሃም። ተፈቲኑ ብዙሕ ነገር እናዓበየ፣ እናዓበየ ስለ ዝመጸ ንኣምላኽ እናፈለጦ ክመጽእ ምስ ጀመረ፣ እታ ዝለወጠቶ ምዕራፍ 17 ዘላ፣ "ኣብርሃም ኣይትፍራሕ፣ ኣነ ዋልታኻ እየ" ትብል። ዋልታ ንፈልጦ ኢና ኩላህና። እንታይ ዝጠቅም ዋልታ? ኣብ ኲናት ዘለኻስ መከላኸሊ። በቃ ዕርዲ እዩ። ቀደም ዕርዲ፣ ብዕርዲ ነበሮም። ናይ ሎሚ መዓቢሉ ዘሎ ናይ ውትድርና ዕርዲ ነበሮም። ዋልታ ሒዞም እዮም ዝኣትዉ ነይሮም። ጨማራን ኲናትን ሒዞም ማለት እዩ። ኲናትን ሒዞም ዝኣትዉ ዕርዲ ከዓ ይገብሩ። ጌታ ባርክ ሰላም ሓፍቲ። ተባረኽ እዩ። ስለዚ እግዚኣብሔር ኣምላኽ ኣነ ዋልታኻ ኢልዎ። ካብዚኣ ኢኻ ኣብርሃም ክልወጥ ጀሚሩ ማለት እዩ። ካብ ንደሓር ኣብርሃም ዝኸዶ መንገዲ ምስ ኣምላኽ ብዝግባእ እዩ ተመላሊሱ። ሓንቲ ነገር ከኣ ኣይኮነን። ዋላ እኳ እንተፈተኑ፣ ዋላ እኳ ብመከራ እንተሓለፈ ንወዱ ክስዋእ ኣሎ እኳ፣ ክሳብ እታ መወዳእታ እንተበጽሐ፣ ኣብርሃም ግን ዋላ ሓደ ኣይኮነን ሽዑ። ኣምላኽ ዋልትኡ ምዃኑ ፈሊጡ እዩ። ስለዚ እግዚኣብሔር ኣምላኽ ዋልታና እዩ ኣሕዋተይ። እሱ ሓላዊና ካብ ኮነ ዝተላዕለ ንዕኡ ምፍላጥ እዩ ዘድልየካ። ጽድቂ ኣምላኽ ክንፈልጥ እንድሕር ክኢልና፣ እሱ እዩ እቲ ዕብየት ኣምላኽ። እቲ ዕብየትና ኣብኡ እዩ ዝፈላለ። እቲ ድላለ ኣብ ኣምላኽ ዘለና ሱርናሲ ኣብኡ ኢና ንፍለጥ ማለት እዩ። ኢየሱስ ክርስቶስ ጎይታ እዩ። ዕጹም ብልዒ ግና ነቶም ጽቡቕን፣ 14፣ ዕጹም ብልዒ ግና ነቶም ጽቡቕን ክፉእን ንምፍላይ ንምልማድ ንልቡኖም ዘላምዱ ብጹሓን እዮም። ስለዚ ጽቡቕ፣ እቲ ዕጹም ብልዒ፣ እቲ ተሪር ነገር፣ እቲ ናይ መከራ ነገር፣ እቲ ጽቡቕ ወይ ናይ ሰማይ ነገር፣ እዚ ርእየ ክብለና ከሎ ሓደ ሓውና መጺኡ ሲ፣ ሓደ ሓደ ግዜ ቅር ይብለና ኸውን እዩ፣ ምርዳእ ይኣብየና። መንፈሳዊ ነገር እንድሕር ዓቢና ግን ክርዳና ይኽእል እዩ። ገለ ገለ ሲ፣ ከምኡ ሰረቖም ዘለዉ ንምስምዑ ድንዙዛት ስለ ዝኾንኩም ሲ፣ እቲ ነገርና ኮነስ ጭንቂ ይብሎም። ብዙሕ ነገር ዝጸሓፈ እዚ ክነግሮም ይኽእል ነይሩ እዞም ሰባት እዚኦም። ብዙሕ ትምህርቲ ክመሃሩ ይኽእሉ ነይሮም እዞም ሰባት እዚኦም። ብዙሕ ዝፈልጦ ካብ መንፈስ ኣምላኽ ዝተቐበሎ እዚ ኣገልጋሊ እዚ፣ እዚ ሓው እዚ ክምህሮም ይኽእል ነይሩ። ግን ካብቲ ምድንዛዞም ዝተላዕለ፣ ካብቲ ቆልዓ ምዃኖም ዝተላዕለ፣ ነቲ ዘድሊ ነገር ከይፈለጡ፣ ነቲ በቃ እግዚኣብሔር ኣምላኽ ምሳኻ እዩ፣ እግዚኣብሔር ኣምላኽ ክሳግረካ፣ እግዚኣብሔር ከምዚ፣ እግዚኣብሔር ከምዚ ክገብረልካ እዩ ጥራይ እናበልናስ የሳግሮም ነይሩ ማለት እዩ። ከምኡ ኢና ንጽበ ሎሚ። ግን እግዚኣብሔር እሱ ጥራይ ድዩ? ከምዚ ኢልና ንእግዚኣብሔር ንፈልጦ ንስዓቦ፣ ንእግዚኣብሔር ንፈልጦ ንስዓቦ፣ እንታይ ትብል ተጠቕሰ? ንፈልጦ ኸዓ ንስዓቦ። ጌታ ይባርክዎ። እግዚኣብሔር ክንፈልጦስ ክንስዕቦ እዩ ዘለና። እግዚኣብሔር ፈሊጥካ ኣይውዳእን እዩ። እግዚኣብሔር ኣምላኽ ብዙሕ ምስጢራት ዘለዎ እዩ። ማሕደራቱስ ኣዝዩ ዓብዪ ካብ ምዃኑ እዩ። ኢሳያስ ኢልዎ፣ እግዚኣብሔር ኣምላኽ ኣብቲ ከረን ቅድስንኡ ኮፍ ኢሉ ከሎ ረኣኽዎ ኢልዎ፣ ዘፈራት ክዳን መቕደሱ መሊእዎ ኢሉ። ኣብኡ ከእትወና ይደሊ እዩ። ምዕባይ ማለት ሲ ንእግዚኣብሔር ክንፈልጦ እዩ ዝደፍኣና ማለት እዩ። እንድሕር ክንዓቢ ጀሚርና ንእግዚኣብሔር ኣምላኽ ክንፈልጦ እዩ ዘድልየና ኣሎ ማለት እዩ። እቲ ድቕድቕ ዝኾነ ብርሃን ሲ ክንሪኦ ይኽእለና ማለት እዩ። ምዕባይ ማለት ከምዚ ንጃህራ ኢልካ ዝግበር ዘይኮነሲ ንእግዚኣብሔር ኣምላኽ ክንፈልጦ መታን እዩ ዝደልየና። እግዚኣብሔር እንድሕር ዓቢና ኢና ክንፈልጦ። እንድሕር ዓቢና ሲ ናብራ ናይዛ ዓለም እናፈለጥና መጺና፣ ስለ ዝዓበና ኢና። ንኣሽቱ ከለና፣ ቆልዑ ከለና ከምዚ ምዃኑ ንፈልጥ ነርና ኢና። ወይ ኣቦና ኣዴናስ ማዕረ ክንደይ ዋጋ ከም ዝኸፍሉልናስ ይርዳኣና ኣይነበረን። ታዲያ እታ ንዓና ዘድልየና፣ እታ ክዳን ድያ ተድልየና ክዳን፣ ጫማ ድያ ተድልየና ጫማ፣ ብዛዕባኡ ጥራይ ኢና ንዛረብ። ዝብላዕ ድያ ተድልየና፣ ዝብላዕ ኢና ንዛረብ። ደሓር ግን እናዓበና ክንመጽእ ከለና፣ ውሉድ ከኣ ክንገብር ምስ ጀመርና፣ እኹላት ምስ በጻሕና፣ ስድራና ማዕረ ክንደይ ዋጋ ከፊሎም ከም ዘዕብዩና ክንፈልጥ ንጀምር ማለት እዩ። ንስድራና ክንፈልጦም ንጅምር ኣለና ማለት እዩ። ስለዚ ንእግዚኣብሔር ኣምላኽ ምዕባይ ማለት ንእግዚኣብሔር ኣምላኽ ምፍላጥና እዩ ማለት እዩ። ስለዚ ክንዓቢ ዝደልየና እግዚኣብሔር ኣምላኽ፣ ንእግዚኣብሔር ኣምላኽ ማዕረ ክንደይ ዓብዪ ምዃኑስ ክንፈልጦ የድልየና ኣሎ ማለት እዩ። እቲ ምዕባይናስ እግዚኣብሔር የገድሶ እዩ። ኣሜን። የገድሶ እዩ። ንምንታይ ዘገድሶ? ክንፈልጦ ስለ ዘለና። ኣቦና ምዃኑስ ክንፈልጦ፣ ኣምላኽና ምዃኑስ ክንፈልጦ። ስለዚ እግዚኣብሔር ኣምላኽ የድልየና ኣሎ፣ ናብ ዕጹም ብልዒ ክንሰግር ይደልየና ኣሎ። ኢየሱስ ክርስቶስ ጎይታ እዩ። ናብ ፍጻመ ንሕለፍ ኢልና ኣሎ። ናብ ፍጻመ ክንሓልፍ ይደልየና ኣሎ። እግዚኣብሔር ፍጹማት ክንከውን ይደልየና ኣሎ ኣሕዋተይ። ንእግዚኣብሔር ብምሉእ ልብና ክንፈልጦ። ኢየሱስ ክርስቶስ ጎይታ እዩ። እስኪ በዚ ንሓሰብና። ንጸሊ እስኪ። ነብሲ ወከፍና ብማሕበር ደረጃ ብውልቅና ክንዓቢ፣ እቲ ኣብ ምዕራፍ